سلام نعاقاتكم يكون أب كل غرنعة عالم زلهم صعبتن تغطتلتن يوتيوب channel ولاف كما يتخونوا لمون كم أكل مدبنا حدا أقداس خويني إلي صغربكم مدب حيزالكم متيا اللهم أقداس خوين ترغبكم خم تلمود شير لايك سبسكرايب هاي تكتفوا مونا مدبي كحلف سنة مكتال أبز موال حديث معبالة بنهر زونجة خلو زلو تمارمر سنفلتات عالمنا زا مدري صيباتهم سوار وعلم يمتخم زلو سمع لي زيد لي خم ترازينا مع تاوز نقرنا ترقيه خوين زلو أبز من قدم نفاريت بسماء كتور يقرب نير يخون انت لو مجين كابن حلف زبالا روكيز زبالا نتفرك عند راليو علاقم زلو ساينس تعوط له دنك إيهو شيء جزي مارس انت بتصحي ولاون مستزمتو معبالتات رغباتات دارك انت زي كونه جينا أب كبت زا بلانيت زلو زتصور حلقلاقات كم زلو مفلات أقداسي خويني سمعني زانتا كابا جميركا خنامنو يتقمنا يخوين تغونغن زان نبرلا زلنا عالم بتأمرت زتملأت بركز بولو زي تفتحو قدلات كم زلون زي مزنقع أقداسي خويني سمعني نايدا أمنت خونا زغلقا زانتا برمودا تريانجل اريا 51 كالوتن كساب حجي بسنفلطاتها اكايدا مستيراتهم زي ترغبه سب بزمسلو بعلاوي مدمدمتا زوزدلهم بوتاتات እዩ ናይሎም መደምና ድማ ካብዞም ቦታታት ወላ እንተ ዘይኮነ በገለ ምስጢራቱ ሙሶም ዘማሳስል ዘሎ ክሳብ ሕጂ ካብ ዘይተፈትሑ ግድላት ኮይኑ ዘሎ ዛንታ ፓን አሜሪካ ፍላይት 114 ገጽልና ኣለና ሙሰናይ ምክትታል ዛንታ ፓን አሜሪካን ፍላይት 114 ኣብ ክልተ ሓምለ 1955 ይጅምር ኣብ ዝተጠቕሰ ዕለት ነቲ ዝነበረ በረራ ንምፍጻም ካብ ኒውዮርክ ሲቲ ናብ ማያሚ ፍሎሪዳ ምስ 57 ጋያሹን 4 ሰራሕተኛታትን ብድምር 61 ተሳፈርቲ ሒዛ እዚ ታሪኽ ኣሃዱ ኢላፈሉ ምዶ ኣብ ፀሓይ ዝዓብለሎ ሰማያት ኒውዮርክ ድማ ንምቹ ገማግም ባሕሪ ጉሩም ስየ ጎደናታት ከተማ ማያሚ ንምርኣይ ብህዱእ መንፈስ ትበርር እንተኾነ ተኣየር ኣብ ተኸምቲ ትፅቢት ዝተገብረላ ድሕሪ 3 ሰዓት ኣብ መዕረፎ ነፈርቲ ማያሚ ኣይተረኣየትን ድራዳር ናይቲ መዕረፎ ነፈርቲ ናብቲ ዝበረረትሉ መዕረፎ ነፈርቲ ኒውዮርክ ደው ኢሉ ኣለዋት ፍላይት 914 ወላ እንተሓደተ እዛ መንገዲ ኣየር ካብ መቆፃፀሪ ራዳር ከም ዝተፈትን ምስ መራሒ ናይታ በረራ ርክብ ራድዮ ከም ዝተቋረፀን ተሓበሮም ብኩሉ መቆፃፀሪ ተደልያ ካብ በረራ ከም ዝተፈት ድማ ተደምደመ ድሕሪዚ ሃንደበታዊ ኣሰንባትን ኩነት ህይወት ተሳፈርቲ ንምድሓን ድማ ነታ ነፋሪት ንምድላይ ብመሬትን ብባሕርን ብሰማይን ዘካተተ ንእለቱ ተጀመረ እንተኾነ ኣይኮንዶ ሬሳ ተሳፈርቲ ተረፍ መረብ ስብርባር ንብረት ናይታ ነፋሪት እውን ኣበደን ኮነ ድሕሪ እቲ ፅዑቕ ናይ 3 ወርሒ ዝወሰደ ረቂቕ ተፍትሽ ፋይዳ ስለ ዘይተረኽቦ ክቋረፅ ተወሰነ በዚ ድማ ብዘይ ዝኾነ መረጋገፂ ፓን አሜሪካን ፍላይት 914 ኣብ ማያሚ ኣካላ ወዲቓ ከም ዝተሓምሸሸት ኩሎም ተሳፈርቲ ድማ ከም ዝሞቱ ተወስደ ናይዚ ፍጻመ ድማ እቲ ቀንዲ ተሓማይ እቲ ኣብ ኣትላንቲካዊ ውቅያኖስ ዝርከብ ብፔርሙዳ ትራያንግል ዝፍለጥ ሸይጣናዊ ቦታ ኮነ እቲ መንገዲ ኣየር ድማ ነቲ ዝወረደ ሓደጋ ተሓታቲ ብምዃን ንስድራ ቤት ግዳያት ዝግባእ ካሕሳብ ብምሃብ እቲ ፋይል ዕፃው ተመረፀ እንተኾነ ጉዳይ ፓን አሜሪካን ፍላይት 914 በዚ ኣይደቀሰን ኣብ ጉንበት 1992 ከም ኩሉ መዓልታዊ ሰራሕተኛታት ምቁፅፃር ራዳር መዕረፎ ነፈርቲ ካራካስ ቬንዙዋላ ኣብ ስርሖም ከለዉ ኣብ ራዳር መዕረፎ ነፈርቲ ሓደ መልእኽቲ ዛረዩ ተቆፃፀርቲ ናይቲ ራዳር ብዛዕባ እቲ ዝረኣይዎ ዝኾነ ሓበሬታ ስለ ዘይነበሮም ጌጋ ሓበሬታ ኢሎም እኳ ክጎሲዎ እንተፈተኑ ንሰገን ካብቲ ራዳር ምውፃእ ቤት ከም ውፅኢቱ ድማ እናቐረበት መፀት ናይ በፃሕቲ መንገዲ ኣየር ምዃና ድማ ተረጋጊፁ ድሕሪ 10 ደቂቕ ድማ ብዓይኒ ትረኣየሉ ዝኽእል ዓንኬል ኣተወት እሞ بعينتا زي كمتن نايت جزء ناي كلام موديل مهانا دا تردو عايزين دما يوان ديلا كورتز تبالا تقعد صار نايت معروف نفرتي ملقط قبطان فارق موضوع جمرة نظام استراحة من قداير دما أبي الله نكتبل بإنجليزية حتتت أصيب دما مرح تانا فاريت أكل تحمل شين جاتم 55 ساعات جاتن 55 قد ما أدري أب معرفو أير كتعلب مدب كنز نبرة حبرو بزن خناتات كات رادار مغزي يسق بمبالز تحصلو دارس غاطم عم انقادا قايس نطفو حجز بمصوع نتهم حيزاتهم زنبرة تسافرت بزي تسقم بسلام نمعرف كاز كالم الدروات قبرو اتانا فريد دما دحري ساسن شوعتا عمتها تامريت كاراكاس فينزوال علبت ارعاتير عرفتي تقاتصار نايت معرفو نفرتي جوان دي لا كورتي ما زلخا كاراكاسي لو مدما قنبت 21 9 كتن مخانوخه بيتكال هادو
ክብል ሓተቶ ድሕሪኡ ኣብ ትርከብ ናይ ስምታት ድምፂ ተሰምዐ ፓይሎት ናይታ ነፋሪት ነቶም ንምቕባል ዘለዉ ናይ ሓገዝ ዩኒት ኣብኡ ፅንሑ ኣይተቕረቡኹም ብከሲና ብምባል ዕድል ከይሃበ ሞተር ብምትሳእ ናብ ጉዕዞ ኣተወ በዚ ኩነታት ዝገረሞም ኣባላት መዕረፎ ነፈርቲ ክልተ ነፋሪት ብምልኣኽ ነታ ነፋሪት ክስዕባ እኳ እንተኣዘዙ ድሕሪ ቁሩብ ግን ካብ ቁፅጥር ተሰወረት በዚ ከዓ ታሪክ ፓን ኣሜሪካን ፍላይት 419 ንኻልኣይ ግዜ ተሰወረት በዚ ድማ እዛ ድሕሪ 37 ዓመታት ዝተረኣየት ነፋሪት ክሳብ ሕጂ ዛንታ ካብቶም ዘይተፈትሑ ግድላት ይገብሮ ዝኸበርኩም ሰዓብትን ተኸታተልትን ወርላብ እዚ ዛንታ ነቶም ትፈልጥዎ መዘኻኸሪ ነቶም ዘይትፈልጥዎ ድማ ከም ዘጋጥም ንምሕባር ኣብ 2013 ዋናት ማሌጅያ ዝኾነት ነፋሪት ብዘይ ዝኾነ ሓድጋ ከም ዝተረፈትን ከም ተሰወረትን ኩሉ ዝፈልጦ ሓቂ እዩ እቲ ኩነታት ምስ ዋር ነፈርታ ሓሊፍካ ዝረአ ኩነታት ኮይኑ እንተ ኣበይ ኣትዋ ዝብል ግን ንኹሉ ፍጡር ዝዓለም ድነ ጸልማት እዩ ዝኾነ ናይ ሎም መደብና ነዚ ይመስል ምስ ትፈትውን ተንደጋጊምና ንዛረበን ሼር ላይክ ሳብስክራይብ ዝብላ ነገራት ንጠወቕ